ኣብዚ ዘለናዮ ሓንቲ ብልጽቲ ካሜራ ናይ ደረቕ ስእልን ቪድዮን ኢልካ ክትረክብ ኣዝዩ ከቢድ እዩ። ብፍላይ ጅማር እንተኾንካ ጋን ክኾነካ ክእል እዩ። ስለዚ ኸኣ ኣብ ሓድሽ ካሜራ ትገዝእሉ ግዜ እታ ዓቕምኹም ዝኾነት ካሜራ ንኽትገዝኡ ከማኽረኩም። ሰናይ ምክትታል። ካሜራ ኢልና እንድሕር ክንገዝእ ደሊና ብዝተፈላለያ ደረጃ ክመጻ ክእላ እየን። ከም መጀመርታ ኮምፓክት ካሜራ፣ DSLR ካሜራ፣ ሚረርለስ ካሜራ፣ ኣክሽን ካሜራ፣ 360 ካሜራ ዝበሃል ኣለዋ። ንሎሚ ግን መታን ግዜ ከይንወስድ ሚረርለስ ካሜራን DSLR ካሜራን ፍልልየን እንታይ ምዃኑ ክንሪኦ ኢና። ኣብ DSLR ካሜራ እታ መስኣሌት ምስ ጠወቕናያ መብራህቲ ናብዚኣ መስትያት ይኣቱ እሞ ንሳ ኸኣ ነቲ መብራህቲ ኣብ ክልተ መስትያት ኣንጸባሪቓ ናብ መርኣዪ ዓይንና ተንጸባርቖ። ስለዚ ኣብ ጸልማት ወይ ብርሃን ኣብ ንስእለሉ ግዜ ክንድቲ መጠን መብራህቲ ናብታ መስትያት ዝኣቱ ክንድኡ ክንርኢ ንኽእል ኢና ማለት እዩ። ገለ ካብተን ሓንቲ ፍሉጣት DSLR ካሜራ ካኖን 5D እዛ ማርክ 4 ትበሃል እያ። ብኣንጻሩ ግን ሚረርለስ ካሜራ መስትያት ዝበሃል የብሉን። ኩሉ ዝሰኣልናዮ ትኽ ኢሉ ናብ ሓደ ኤሌክትሮኒካዊ ሰንሰር ከይዱ ብኡ ገይሩ ኸኣ ናብ መርኣዪ ዓይንና ይመጽእ ማለት እዩ። ስለዚ ኣብ መደምደምታ ሚረርለስ ካሜራ እቲ ናተን መስትያት ብዙሕ ብርሃን ክስእላ ስለ ዝኽእላ እቲ ጽባቐ ናይ ስእሊ ኸኣ ብመንጽሩ ጽቡቕ ይኸውን ኣሎ ማለት እዩ። ኣብዚ ግዜ እውን ከም ቀዳማይ ደረጃ ኮይነን ዝሽየጣ ዘለዋ እዘን ሚረርለስ ካሜራ ዝበሃላ እየን። ስለዚ ኣብዛ ቪድዮ ንካኖን 5D ማርክ 4 ንጎኒ ገዲፍና ብናተይ ርእይቶ ምስ ሓንቲ ኣዝያ ብልጽቲ ካሜራ ትሕቲ 1000 ቅርሺ ከላለየኩም። እዛ ክትርእይዋ ዝጸናሕኩም ሚረርለስ ካሜራ ሶኒ A6400 ኮይና ዝጥቀመላ ሌንስ ከኣ 18 ክሳብ 135 ሚሊ ሜትር እዩ። ዋጋኣ ኣብ ትሓስረሉ ግዜ ክሳብ 750 ዩሮ ክበጽሕ ይኽእል። ሓደ ሓደ ሰባት ካኖን እተን ዝበለጻ ካሜራ ዘፍሪ ክመስለና ይኽእል እዩ። እቲ ሓቂ ግን ሽም ወይ ግጅፊ ናይ ካሜራ ኣይኮነን ሓደ ስእሊ ዝውስኖ። እንታይ እዩ እቲ ቀንዲ መምዘኒ ናይ ሓንቲ ካሜራ እንተኢልና እዞም ዝስዕቡ ንከታተሎም። ከም ቀዳማይ መሪጸዮ ዘለኹ ነዚ ፎከሲንግ ሲስተም እዩ። እዚ ማለት ቀልጢፉ ናይ ንጹር ስእሊ ወይ ኣቓልቦ ናይ ሓደ ቪድዮ ናይ ምቕያር ክእለት እዩ። ንኣብነት ነዛ ቪድዮ ንርኣያ። ኣብዚ ኣርእስቲ ብተወሳኺ ኣውቶ ፎከስ and ማኑዋል ፎከስ ዝበሃሉ ኣለውና። ኣውቶ ፎከስ ማለት ካሜራ ሓንቲ ግዜ ናብ ሓደ ሰብ ወይ ናብ ሓደ ነገር ምስ ኣሰርናያ እቲ ሰብ ምስ ዝንቀሳቐስ ነቲ ፎከስ ወይ ነቲ ኣቓልቦ ከይሰሓተት ባዕላ ትስዕቦ ማለት እዩ። ማኑዋል ፎከስ ተኾይኑ ኸኣ ብኢድና እንዳንቀሳቐስና እቲ ኣቓልቦ ወይ እቲ ፎከስ ናይ ካሜራ ምስ ነቐያይሮ ማለት እዩ። መደምደምታ ፎከሲንግ ሲስተም ኣውቶ ፎከስ ንዘለወን ክንገዝእ ኣለና። ኣብዛ ካሜራ እውን ኣውቶ ፎከስ ኣለዋ። ከም ካልኣይ መሪጸዮ ዘለኹ እዚ ስቴብላይዜሽን ዝበሃል እዩ፣ ወይ ከዓ እቲ IBIS፣ እቲ ኢንቦዲ ኢሜጅ ስታቢላይዜሽን። እዚ ማለት ካሜራና ብኢድና ደጊፍና ኣብ ንስእለሉ ግዜ ፈጥፈጥ ዝመልኦ ወይ ሕማቕ ስእሊ ንኸይንመልእ ንካሜራ ዝሕግዛ እዩ። እዚ IBIS ዝበሃል ኣብ ውሽጢ ሓንቲ ካሜራ ተጻዒኑ እዩ ዝመጽእ፣ ግን ብዙሓት ካሜራ ኣለወን እዚ IBIS ዘይብለን። ንኣብነት ነዛ ካሜራ ናተይ IBIS ዝበሃል የብላን። IBIS ከም ዘይብላ ርእየ እየ ገዚአዮ፣ ብኸምኡ እዩ ኸኣ ዋጋኣ 750 ዝኾነ። ስለዚ ሕጂ እንታይ መፍትሒ ኣለና እንተኢልና ኣብቲ ሌንስ ንገዝኣሉ ግዜ OSS ዘለዎ ወይ ከዓ እቲ ኦፕቲካል ስቴዲ ሾት ዘለዎ ሌንስ ርኢና ክንገዝእ ኣለና። እዚ ሌንስ ነቲ ስእሊ ኣብቲ ውሽጢ ካሜራ ፈጥፈጥ ኢሉ ዝመጽእ ባዕሉ ትኽ ኣቢሉ ከስእለና ይኽእል እዩ ማለት እዩ። ብዙሕ ማራ ጽቡቕ ኣይኮነን፣ ግን ብዝተኻእለ መጠን የዝሕሎ እዩ። ብፍላይ እንድሕር ደኣ መርዓ ትመልኡ ኣለኹም ወይ ዝኾነ ውራያት እንድሕር ደኣ ትመልኡ ኣለኹም፣ እሞ ኸኣ እታ ናትኩም ካሜራ እንድሕር ደኣ IBIS ዘይብላ፣ መሊሱ እቲ ሌንስ እንድሕር ደኣ ኸኣ IBIS ዘይብሉ፣ ስእልኹም ብጣዕሚ እዩ ዝበላሾ። ንዓይ እውን ብውልቀይ ከምኡ ኣጋጢሙኒ ስለ ዝፈልጥ፣ እዚኣ ክተስተውዕሉላ ይግባእ ማለት እዩ። ከም ሳልሳይ ከኣ እቲ ማክሲማም ቪድዮ ሪዞሉሽን እዞም 24፣ 30፣ 60፣ 120 ፍሬምስ ፐር ሰከንድ፣ ብተወሳኺ እውን እቲ ፉል HD ወይ ከዓ እቲ 4K ክህልዋ ኣለዋ። እዛ ካሜራ ናተይ እውን ከምኡ ኣለዋ። ብዛዕባ እዚኦም ክጠቕሶም ዝጸንሕኩ 24፣ 60 ስእልታት ኣብ ሓንቲ ሰከንድ እንታይ ምዃኑ ዘይትፈልጥዎ ተኾንኩም ኣብዚ ቻነልና ከይድኩም ቪድዮ ላ ዝሰራሕናያ ወይ ከዓ ኣብዛ ቪድዮ በዚ ላዕሊ ሓንቲ ጻዕዳ ክትመጻኩም እያ። ኣብኡ ከይድኩም ብዛዕባ እዚ ቪድዮ እንታይ ማለት እዩ ክትርእይዎ ትኽእሉ ኢኹም ማለት እዩ። ከም ራብዓይን ናይ መጨረሻን መሪጸዮ ዘለኹ ከዓ እቲ ባተሪ ላይፍ፣ እቲ ባተሪ ክንደይ ይጸንሕ ዝብል እዩ። ቁሩብ ዝጸንሕ እንድሕር ደኣ ኮይኑ ተመራጺ እዩ። ኣብዛ ናተይ በጋጣሚ ከምኡ የብላን። ስለዚ እዚ እንድሕር ደኣ ኮይኑ ከም ካልኣይ ኣማራጺ እዚ ባተሪ ግሪፕ ዝበሃል ገዚእና፣ ዝተፈላለየ ሞዴል ኣሎ። እቲ ሞዴል ርኢና ኣሎ ብሕሱር ዋላ ካብ ዊሽ ክንገዝእ ንኽእል ኢና ክሳብ 70 ቅርሺ። እዚ ኣብዚ ባተሪ ግሪፕ ክልተ ባተሪ ብሓንሳብ እቲና ነታ ካሜራና ንሰዓት ክነጽንሓ ንኽእል ኢና ማለት እዩ። ስለዚ ኣብ መጨረሽታ ሓንቲ ሓዳሽ ካሜራ ክንገዝእ እንተኾይንና ናይ ግድን ልዕሊ 2000 ወይ 3000 ሂብና ምግዛእ ኣየድልየናን እዩ። እዘን ዝብለኩም መቕጥዒታት ተማልእ እንተኾይና እቲ ካልእ ኣብ ኤዲቲንግ ንገብረሉ ግዜ ባዕልና ክንዕርዮ ንኽእል ኢና ማለት እዩ። ኣብ መጨረሻ ነዚ ክትርእይዎ ዝጸናሕኩም ሲነማቲክ ቪድዮ ብኣይፎን 8 ፕሮ እየ መሊአዮ፣ ወይ ከዓ ኣብዛ ቻነል ዘለዉ ኩሉ ቪድዮ ብኣይፎን እየ መሊአዮ። ነዛ ካሜራ ከማን ኣይጥቀመላን እየ። ኣብ ቀጻሊ ብፍሉይ መደብ ክሳብ ንራኸብ ሰሰናዩ።